ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ኣብዚ እዋን እዚ ዘጋጥም ዘሎ ኣብዚ ምዕራባዊ ዜና ወይ ካብዚ ሜይንስትሪም ዌስተርን ሚድያ ብዙሕ ዘይንሰምዖን ብዙሕ ኣቓልቦ ዘይረክብ ዘሎን፣ ብፍላይ ንዓና ድማ ነቲ ሪጅን ናትና ናይ ኣፍሪቃ ይኹን ነቲ ከባቢና ካብ መጠን ንላዕሊ ዘገድስ ሓበሬታ ክንሰምዕ ኢና። እዚ ሓበሬታ እዚ እቲ ጂኦፖለቲክስ ወይ ከኣ ነቲ ከባቢና፣ ንዓና ንኤርትራውያን፣ ነቲ ከባቢና ቀርኒ ኣፍሪቃ፣ ብምሉእ ንኣፍሪቃ ድማ ዓቢ ጽልዋ ክህልዎ ዝኽእል ኣገዳሲ ሓበሬታ እዩ። ስለዚ ክሳብ መወዳእታ ንስምዓዮ፣ ሓደ ብሓደ እቲ ምዕባለታት እናረኣናዮ ክንከይድ ኢና። ፕሊዝ ላይክ ግበርዎ። እዚ ሓበሬታ እዚ ምናልባት ህውተታ ክመስለኩም ይኽእል እዩ። ኦፍ ኮርስ ኣብዚ ምዕራባዊ ዓለም ከለኻ ብዙሕ ከይርዳእካ ይኽእል እዩ። ደሓን ተተኸታቲልኩሞ ግን ክሳብ ክንደይ ክምህር ከም ዝኽእል ክንርኢ ኢና። So መጀመርያ ኣገዳሲ ምዕባለ ክንጅምር ኢና። Let's go. Significant news. The most significant news story over the past week has gotten virtually zero coverage, and that is the peace accord between Saudi Arabia and Iran. These two countries are sworn enemies. This is Sunni and Shiite Muslim. They're the two biggest players in the region, and they hate each other. But now they have an agreement for So እዚ ሓበሬታ እዚ ኣብ ዝሓለፈ ቅንያት ዘጋጠመ እዩ። ኣብዚ ምዕራባዊ ዓለም ንዓይ ሓዊስካ እውን ቀልጢፍና ክንሪኦ ዘይከኣልና እዩ። ኣነ ንባዕለይ ደንጉየ ርእየ እዚ ሓበሬታ። እዚ ምዕባለ እዚ ግን ካብ መጠን ንላዕሊ ኣገዳሲ እዩ። ኢራንን ስዑድ ዓረብን ክልተ ብኩሉ መዳይ ንነዊሕ ዓመታት ተጻባእቲ ሓይልታት ኣብዚ ማእከላይ ምብራቕ ዝበሃል ሪጅን እየን። ኢራን ሸዓይ ሃይማኖቶም፣ ወላ እስላም ይኹኑ ሸዓዮም፣ እቲኣቶም ከዓ ስዑድ ዓረብ ከዓ ሱኒ እዮም። ስለዚ ናይዚ እውን ፍልልይ ስለ ዝነበሮም ናይ ክልቲኤን ተጻብኦ ጥራይ ዘይኮነ፣ ኣሜሪካ ኣብ መንጎ ክልቲኤን ንክልቲኤን ከም ዝጻብኣ እውን ትገብር ዝነበረት እያ። እሱ ጥራይ ዘይኮነ ግን ኣብ ካልእ ኣብቲ ከባቢ ዝግበር ነውጺ ኩሉ ግዜ ፕሮክሲ ዎር፣ ንሓድሕደን ኣይዋጋን እየን። ሱርያ እንተኸይዱ ንሓድሕዶም ኣብኡ ይገራጨዉ። የመን እንተሪኢኻ ክልቲኦም ነቲ ተጻባኢ ሓይልታት፣ ንክልተ ኣንጻር ሓይልታት እዮም ዝድግፉ። ስለዚ እዚአን ክልቲአን ሃገራት ዋላ እኳ ኣብቲ ዓደን ውግእ ኣይግበራ ንሓድሕደን፣ ኣብቲ ከባቢ ዝነበረን ጽልዋ ካብ መጠን ንላዕሊ ኣገዳሲ እዩ። ስለዚ እዚ ሰላም ክኸውን ብምኽኣሉ ኣብቲ ሪጅን ካብ መጠን ንላዕሊ ኣገዳስነት ኣለዎ። ንዓና ሓዊስካ ንሕና ኤርትራውያን ብቐጥታ ተጸለውቲ ናይዘን ሃገራት ስለ ዝነበርናን ስለ ዝኾንናን። For peace. And just as significant as the peace accord itself is who brokered it: China. That's right. China was able to achieve peace in the Middle East. China is seen So እቲ ዘገርም ድማ ብመን እዚ ሰላም እዚ ክብጻሕ ምኻሉ እዩ። ብቻይና። ኤግዛክትሊ ብሰንኪ እዚ ድማ እዩ ኣብ ምዕራባዊ ዜና ዘይመጽእ ዘሎ። ምኽንያቱ ሓደ ዓቢ ብሬክትሩ ይበሃል እዚ፣ ከምዚ ዓይነት ክልተ ኣብ ሓደ መድረኽ ክመጹ ዘይክእሉ ዝነበሩ ዳርጋ ካልኣይ ብሬክትሩ ምስ ምንታይ ከተወዳድሮ ትኽእሉ? ካብኡ ንላዕሊ እውን ክኸውን ይኽእል እዩ። ኤርትራን ኢትዮጵያን 2018 ሰላም ክፈጥራ ከለዋ ዝነበረ ካቨሬጅ ዋላ እኳ ዓቢ እንተዘይነበረ ግን ዓቢ ካቨሬጅ ነይሩ። እዚ ካብኡ ንላዕሊ ሲግኒፊካንስ ኣለዎ። ምኽንያቱ ኣብቲ ከባቢ ዘለዎ ጽልዋ ዓቢ ስለ ዝኾነ፣ ቻይና ድማ ኣብ ሓጺር ግዜ ነዚ ኩነታት ንዓመታት ዝወሰደ ብዙሕ ተጻብኦታት፣ ብዙሕ ህይወት ዝሃለቐሉ፣ ብዙሕ ቁጠባውን ካልእ ርግኡነትን ነቲ ከባቢ ዝሰኣነሉ። እዚኣ ጥራይ ግን ኣይኮነትን፣ ብዙሕ ነገራት ኢና ክንርኢ። እዚአን ክልቲአን ሃገራት ሰላም ምምርካበን ኣብ የመን ሰላም ንክኸውን ተስፋ ኣሎ። ኣብ ሱርያ፣ ኩነታት ናይ ሱርያ ጽንሕ ኢለ እውን ክደግሞ እየ። ኣብ ሱርያ ዝካየድ ዘሎ ጉዕዞ ምዕባለታት፣ ሃገራት ዓረብ ዝኽተልዎ ዘለዋ መንገድታት ካብ መጠን ንላዕሊ ኣገዳሲ እዩ። ብኻልኦት ክኢላታት ክግለጽ ከሎ ክንሰምዕ ኢና። ጽንሕ ኢልና እውን ብኻልእ መዳይ ክንርእዮ ስለ ዝኾንና፣ እቲ ዝዓበየ ፍጻመ ግን ጽንሕ ኢለ ክነግረኩም እየ። እዚ ጥራይ ግን ኣይኮነን። ብፍላይ ካብዛ ኣርእስቲ ከይወጻእና ከለና፣ ስዑዲ ዓረብ ትኽተሎ ዘላ ኣብዚ ምሕደራ ናይ ጆ ባይደን ኣብ ኣሜሪካ ዘለዎ ግዜ፣ ልዕሊ ኩሉ ድማ ኣሜሪካ ኩሉ ኣቓልቦኣ፣ ኤውሮጳን ኣሜሪካን ኣብ ናይ ዩክሬን ጉዳይ ብኩሉ መዳይ ተኣሊኸን፣ እሱ ጥራይ ከይኣክል ኣብ ውሽጢ ዓደን ድማ ብዙሕ ዘይርግኡነት፣ ፈረንሳ እንተርኢና ውሽጣዊ ሕምስምስ እንታይ ይገብራ ኣሎ፣ ዓዲ እንግሊዝ እንተርኢና ውሽጦም ይባልዑ ኣለዉ፣ ኤውሮጳ ብምሉእ እንተርኢና ብጉዳይ ዩክሬንን ብጉዳይ ናይ ነዳድን ብጉዳይ ኢኮኖምን ይባልዑ። ኣሜሪካ ብዓብዩ ውሽጣዊ ጸገማታ ሪፐብሊካን ዴሞክራትስ፣ ከምኡ እውን ኣብ ውሽጦም ዘሎ እቲ ናይ ሶሻል ኖርምስ ፍልልያት ንሓድሕዶም ዝባልዑሉ ዘለዉ፣ ነዚ ኣንቢቦም ካልኦት ሃገራት ጉዳያቶም ይፈትሑ ኣለዉ። This is very important. ስዑዲ ዓረብ ነዚ ነገራት እዚ ካብ ነዊሕ እዋን ክሰርሓሉ ጸኒሓ። ኣብዚ ቀረባ እዋናት እውን ተሪኢኹሞ እንተኮይንኩም፣ UAE መጀመርያ ኣብ ግዜ ዶናልድ ትራምፕ እዞም ኢማራት ምስ እስራኤል ዝነበሮም ኩናት ተጻብኦ ፈቲሖም ክልቲኦም ኣብ ጽቡቕ ዝምድና ይኸዱ ኣለዉ። ረእይዎ፣ እቲ ሚድል ኢስት እቲ ማዕከን ናይቲ ሓውን ምብራዕን ዝነበረ እዩ። ስለዚ እስራኤልን ሚድል ኢስትን፣ ኣብ ዱባይ ኣብ ዝነበርኩሉ ሓደ ኣይሁዳዊ ረኺበ ነይረ። ኣብኡ ሓደ ኢንስቲትዩሽን ከም ዝፈጥሩ ዘለዉ፣ ኢቭን ቤተክርስትያን ናቶም ሲኖዶድ፣ እንታይ ዝበሃል ቸርች ናቶም እውን ይምስርቱ ከም ዘለዉ ነጊርኒ። So እንታይ ማለት እዩ? እስራኤልን ዓረብን ሽግረን ይፈትሓ ኣለዋ። እዞም ኩሎም ዓረብ ንሓድሕዶም ዝባልዑ ዝነበሩ ሽግሮም ፈጥሩ ኣለዉ። ደሓን ከይበዝሓና ቀጥታ ነዚኣ ኣገዳሲት ሓበሬታ ክንሰምዕ ኢና። ናብቲ ናይ ራሽያ ን ቻይና ክንሰግር ኢና። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much. ኔክስት ምዕባለ ካብ ናይ ቻይና ከይወፃእና ከለና ነዚኣ ክንሪኣ ኢና። So እዚ ትሪእዎ ዘለኹም ፕሬዚደንት ናይ ቻይና ናብ ራሽያ ብኣካል ዝኸደሉ ኣብዚ ቅንያት እዚ ሓደ ዓቢ ምዕባለ ብብዙሕ ማዕከናት ዜና ናይ ዓለምን ዘዛርብ ዘሎ ኣርእስቲ እዩ። እዚኦም ክልተ ኣዝዮም ኣገደስቲ መራሕቲ ናይ ሃገራት፣ ናይ ኣዝየን ዓበይቲ ሃገራት ማለት እዩ። ብሓቂ ንኣሜሪካ ይኹን ነዚ ምዕራባዊ ዓለም ሰላም ከሊኡ ዘሎ፣ ድቃስ ከሊኡ ዘሎ እዩ ክንብሎ ንኽእል። ምኽንያቱ ራሽያ ብኩሉ ክትንጸል፣ ብኩለን ሃገራት ክትንጸል እዩ እዚ ኤውሮጳን ኣሜሪካን ክሰርሑ ጸኒሖም። እዚ ግን ክሰርሕ ኣይከኣለን። ምኽንያቱ በንጻሩ ራሽያ ዓቢ እቲ ክወርዳ ዝግብኦ ኢኮኖሚክ፣ ብቁጠባ ፈርከሽከሽ ክትብል ዝደለይዎ ኣይሰርሕን ዘሎ። ከም ንሪኦ ዘለና ድማ ዓባይ ሃገር ቻይና ናብ ራሽያ ከይዳ ጽቡቕ ዝኾነ ዝምድና ናይ ኢኮኖሚን ናይ ሴኩሪቲን ገይሮም ኣለዉ። እዚ ድማ እንታይ እዩ? ቻይና ምስ ኣሜሪካ ኣብ ምትፍናን ስለ ዘለዉ ቻይና ብወገና ናታ ደገፋት፣ ናታ ሓይሊ፣ ናታ ዲፕሎማስያዊ ኩነታት ኩሉ ኣብ ምስትኽኻልን ኣብ ምሕያልን ዘመተ ሒዛቶ ኣላ። ኣሜሪካ በዚ ኣብዚ ናይ ዩክሬን ብዓቢ ትዋሳእ ስለ ዘላ ብዙሕ ገንዘብ፣ ብዙሕ ባጀት፣ ብዙሕ ኣስተዋፅኦ፣ ብዙሕ ፃዕሪ ስለ ትገብር ዘላ እዚ ነገራት እዚ ንቻይና ዓቢ ዕድል ፈጢሩላ ኣሎ። ምኽንያቱ ኣሜሪካ ኣብ ውግእ ስለ ዘላ ቻይና ነዚ ሃጓፍ ተጠቂማ ናታ ሓይሊ ተደላድል ኣላ። ኣብ ኤስያ ትገብሮ ዘላ ድማ ከም መንፅሩ ሓደ ኣዝዩ ኣገዳሲ ምዕባለ ክንብሎ ንኽእል። ኔክስት ስቴፕ ዝረአ ዘሎ ንኩሉ ሰብ ከዓ ከገድስ ዝኽእል እዚ ኣርእስቲ እዚ ኣክቹሊ ሓደ ካብቲ ቀንዲ ኣገዳስነት ዘለዎ ዛዕባ ኢና ክንርኢ። Give me a second, we will see this. እዚ ድማ እቲ ንዛረበሉ ዘለና ስትራተጂ ካብዚ እዩ ድብገስ ክንሪኦ ኢና ሕጂ። This new money will destroy the US dollar, and it's not Bitcoin. It's called BRICS, and this is what you need to know. Brazil, Russia, India, China, and South Africa have all formed an alliance to overtake the US dollar as the reserve currency. These five nations produce insane resources for the entire world. So እንታይ ይብለና? እንታይ እቲ ሓበሬታ? እዘን ብሪክስ ዝበሃላ ሃገራት ክንሪአን መነመን ምዃነን። So ብሪክስ ዝበሃላ መጀመርያ ብራዚል፣ ቻይና፣ ኢንድያ፣ ራሽያ ከምኡ ድማ ሳውት ኣፍሪካ። So ሓሙሽተ ሃገራት እየን መራሕቲ ናቶም ንሪኦም ኣለና። So እዞም ብሪክስ ዝበሃላ ሃገራት ዋላ እኳ ካብ 2000 ጀሚሮም ጽቡቕ ዝኾነ ምዕባለን ኔትወርክን እንተለዎም ሓደ ካብቲ ዓቢ ጸገም ኮይንዎም ዘሎ ናይ ወጻኢ ሸርፊ እዩ። ብምሉአን እተን ሃገራት ሳተን እውን እንተኾና ዶላር እየን ዝጥቀማ። ኣሜሪካ እቲ ዶላር ናይ ኣሜሪካ እቲ ዝዓበየ ናይ መሰጋገሪ ናይ ንግዲ መለዋወጥን ባጤራ እዩ። ንኣሜሪካ ድማ እቲ ዝለዓለ ሓይሊ ናታ ኣፅዋራታ ጥራይ ዘይኮነ እዚ እቲ ሶፍት ፓወር ናታ ዶላር እዩ። ምኽንያቱ ኣሜሪካ ንራሽያ እንታይ ገይራታ? ኩነታት ናይ ዩክሬን ምስ ጀመረ እንታይ ገይሮሞ? ልዕሊ 600 ቢልዮን ናይ ኣሜሪካ፣ ቢልዮን እየ ዝብል ዘለኹ፣ ናይ ኣሜሪካ ገንዘብ ራሽያ ኣብ ናይ ኣሜሪካ ዶላር ሒዛቶ ዝነበረት ሪዘርቭ ወይ ከዓ ዕቑር ሃብቲ ከም ዘይትጥቀመሉ ገይሮማ ንራሽያ። እዚ ነቲ መንግስቲ እዩ። 600 ቢልዮን is really, really big money። ነቶም ራሻውያን ቢልዮነራት ድማ ንኩሉ ገንዘቦም ተቆፃፂሮሞ ዝኾነ ከም ዘይገብርዎ ዓፂዮሞ ማለት እዩ። ብካልእ ኣዘራርባ ምስ ኣሜሪካ ተባኢስካ ከነልምሰካ ከም ንኽእል ዘርእስቱ ማለት እዩ። እዚ ነገር እዚ ንካልኦት ሃገራት ዓብ ስክፍታን ዓብ ፍርህን ፈጢሩለን። ምክንያቱ ሪዘርቭ ናተን ወይ ከዓ እቲ ዕቑር ሃብቲ ናተን ብዶላር ሒዘንዎ እንተለዋ ምስ ኣሜሪካ ፀገም ከጋጥሞም ከሎ game is over። ስለዚ እዚአን ብሪክስ ዝበሃላ ናተን ባጤራ ኣብ ምቋም ይጓየያ ኣለዋ። ሓሙሽተን ሃገራት ብሓደ ዝቆፃፀሩ ወይ ከዓ ተመሳሳልነት ሓይሊ ዘለወን ምስ ዶላር ክወዳደር ዝኽእል ባጤራ ንምቋም እየን ዝጓየያ ዘለዋ። ንርኣዮ እንታይ ዓይነት ሓይሊ ኣለወን። Take the US dollar as the reserve currency. These five nations produce insane resources for the entire world. 26% of oil, 40% of corn, 46% of wheat. So 26% ናይ ነዳዲ ዘፍርያ ሃገራት እየን። ኢንፋክት መወሳኽታ ናተን ኣብ ልዕሊአን ስዑድ ዓረብ ናብአን ክትኣቱ ትደሊ ኣላ። This is the biggest highlight ኣብዚ እዋን እዚ ኮይኑ ዘሎ። That's why ቻይና ድማ ንስዑድ ዓረብ ስክፍታ ዝኾናላ ነገራት ኢራን ስክፍታ ናታ እያ ስለ ዝነበረት ንኢራን እውን እቲ ሽግር ክትፈትሖ ጀሚራ ኣላ። 26% of oil, 40% of corn, 46% of wheat, and not to mention 3.2 billion people. In fact, billionaire investor Ray Dalio recently revealed how throughout history, the global superpower has always fallen, with indicators flashing that this will soon happen again. But the problem with BRICS is that it's still paper fiat money. As these developing nations try to force a new reserve currency, Bitcoin has So እንታይ ይብለና ኣሎ? እቲ ኣገዳሲ ኣርእስቲ ኣብዚ ክርዳእና ዘለዎ እዚአን ሃገራት እዚኣተን ልዕሊ 3.2 ቢልየን ህዝቢ ናይ ዓለም ኣብኣተን እዩ ዝቕመጥ። ብዙሓት ሃገራት ሜክሲኮ ናብአን ክትከይድ ትደሊ ኣላ። ካልኦት ሃገራት እውን ናብአን ክኸዳ ናብአን ገጾም ካትው ስዑድ ዓረብ እታ ዝዓበየት ፕሮዲውሰር ናይ ኦይል ናብኦም ገጻ ክትከይድ ትደሊ ኣላ። እሱ ጥራይ ዘይኮነ ድማ እቲ ናታ ነዳዲ ፔትሮ ዶላር እንዲ ዝበሃል ብዶላር ስለ ዝሽየጥ ብናይ ቻይና ወይ ከዓ በዚ ናይ ብሪክስ ካረንሲ ክሸጦ ከም ትኽእል እውን ይንገር ኣሎ። እዚ እንተተወሲኽዎ እቲ ሓይሊ ናተን in terms of economy ብዓይኒ ቁጠባ፣ ብዓይኒ ፅልዋ ናይ ሕብረተሰብ፣ ብዓይኒ ሪሶርስስ፣ ብዓይኒ መሬት ኣዝየን ዓበይቲ እየን ክኾና። ስለዚ እዚ ሓደ ካብቲ ኣዝዩ ኣገዳስን ኣሻቓልን ኣሜሪካ እዩ። ኣሜሪካ ድማ ነዚ ኩሉ ናይ ሙሉእ ዓለም ሓይሊ ዘለዋ ንዶላራ ንገለመለ ኦኬ ተሓጋጊዝኩም ግበርዎ ደሓን ፀገም የለን ኢላ ክትቦም ኣይኮነትን። It's gonna be a fight። ብዘይ ባእሲ ብዘይ ነውፂ ከጋጥም ኣይክእልን እዩ። ስለዚ ብጣዕሚ ብዕትበት ክንጥምቶ ዘለና ጉዳይ እዩ። ስለዚ እዚ ኩነታት እዚ ኦኬ ንሳቶም እዚኦም ብሪክስ እንታይ እዮም ክገብሩ ዝደልዩ ዘለዉ? ሓደ ባጤራ እዮም ክገብሩ ዝደልዩ ዘለዉ ከም ዶላር ዓይነት። ንሓና ግን እዚ እውን ውሕስነት ኣይኮነን። Money. As these developing nations try to force a new reserve currency, Bitcoin has already overtaken the world completely on its own. You see, BRICS could influence the future of trade, but Bitcoin will rise above as the superior reserve. So ብሓፈሻ ይብለና ኣሎ ዋላ እኳ እዚ ሓድሽ ባጤራ ምስ ዶላር ዝወዳደር ዩሮ እውን ከምኡ እናበለ ይመፅእ እዩ። ስለዚ ዝወዳደር ተኾነ at the end of the day ባጤራታት ፎልት ኣለዎም ወይ ከዓ ፀገም ኣለዎም። ንሱ ድማ ሰብ ፕሪንት ስለ ዝገብሮም ኩሉ ግዜ ፀገም ናቶም ግሁድ ፀገም እዩ ዘለዎም። ስለዚ እንድሓር ነዚ እናረኣና እቲ ኣናሊሲስ ናተይ ክበኩም እየ። ብሓፈሻ ወላ እኳ እቲ ዕላማ ናይዚኦም ሃገራት እዚኣቶም ባጤራ ገይሮም ምስ ዶላር ዝወዳደር ካልኦት ሃገራት ድማ ብዶላር ጥራይ ዘይኮነስ ብካልእ ካረንሲ እውን ከቐምጣ ዝኽእላ እንትኾና ዩሮ ሕጂ ንኸምኡ ክጠቅም ይኽእል እዩ ክትብሉ ትኽእሉ እዮም። ዩሮ ግን እተን ሃገራት ንባዕለን እናቀሃማ ስለ ዝኸዳ ዘለዋ እቲ ባጤራ ሓይሊ የብሉን። ስለዚ ብኢኮኖሚክ ፓወር ዘለዎም፣ ቴክኖሎጂካል ፓወር ዘለዎም፣ ሚሊታሪ ፓወር ዘለዎም፣ ሪሶርስ ፓወር ዘለዎም ሃገራት እዚኣቶም እዮም እቶም ዝያዳ እቲ ባጤራ ምስ ዶላር ክወዳደር ዝኽእል ክገብሩ ዝኽእሉ። ባት ካብዚኣቶም ንላዕሊ ድማ እቲ ዲሰንትራላይዝድ ዝኾነ ኣካል ዝኾነ መንግስቲ ፕሪንት ክገብሮ ዘይክእል ባጤራ እንተሎ ቢትኮይን ወይ ከዓ እዚ ክሪፕቶ ከረንሲ ንብሎ ዘለና እዩ። ኦኬ ንዑ ከጉስጉስ ኢለ ወይ ናብኡ ተው ክብለኩም ኢለ ኣይኮንኩን። ኢንፋክት ልዕሊ 5% ናይ ገንዘብካ ኣብ ክሪፕቶ ከረንሲ ኣይትግብርዎ በሃላይ ኣነ። ምክንያቱ ሪስክ ስለ ዘለዎ የግዳስ ዓቢ ዕድል ድማ ክኸፍት ዝኽእል እዩ። ብፍላይ ነተን ንኣሽቱ ሃገራት ዶላር ዘይሓዛ ገለ ዘይሓዛ ክሪፕቶ ከረንሲ ክሕዛ ከለዋ እቲ ክሪፕቶ ከረንሲ ድማ ኣዶፕሽን ሬት ናቱ ኣብቲ ዕዳጋ እናዓበየ ስለ ዝመፅእ ዘሎ ሰባት ተቐባልነት ናቱ እናሓየለ እናበርትዐን ይኸይድ ስለ ዘሎ እዚ ነገር እዚ ኣስተውዒልና እንተሒዝናዮ እቲ ዝበለፀ ክፋል ናይ ክሪፕቶ ከረንሲ እቲ ገንዘብ እቲ ዝኾነ ኣካል ክምንጥለካ ኣይክእልን እዩ። ንዶላር ከም ዝበልናዮ ንራሻውያን እንታይ ገይሮሞም? They blocked them። ገንዘቦም መንጢሎሞም፣ ሃብቶም መንጢሎሞም፣ ኣጥፊኦሞም። ኣሜሪካ ከምኡ ገይራቶ፣ ዓዲ እንግሊዝ ከምኡ ገይሩ፣ ኤውሮጳ ከምኡ ገይሩ። ካልኦት ሃገራት እውን ክገብራ ከም ዝኽእላ 100 ካብ 100 ክትተኣማመን ኣለካ። እዚ ስለ ዝኾነ መወዳእታ ዓለም ንብል የለናን። ክሪፕቶ ከረንሲ ወይ ቢትኮይን እንተለካ ግን ንቢትኮይን ክትንክፎ ዝኽእል ሓይሊ ክሳብ ሕጂ የለን። ምኽንያቱ እቲ ናትካ ኮይን፣ ኦኬ፣ ኣበይ ሒዝካዮ ኣለካ፣ እንታይ ዓይነት ዎለት ኣለካ፣ ከተጥፍኦ ትኽእል ዶ? ኦፍ ኮርስ። ሽጉጥ ሒዞም ክቐትሉካ ደልዮም ክወስድዎ ይኽእሉ ዶ? ኦፍ ኮርስ ይከኣል፣ ዘይከኣል የለን ኣብዚ ዓለም። እቲ ኢን ጀነራል ግን ሲስተማቲካሊ ክቆፃፀሩካ ዝኽእሉ ተኽእሎ ዝጎደለ እዩ። እዚ ክብል ከለኹ ኣገይን ደጋጊመ ገንዘብኩም ናብ ቢትኮይን ቀይርዎ ይብል ኣለኹ። ኖ። ብርድኢት ግን ገለ ክፋል ቢትኮይን ምሓዝ፣ ገለ ክፋል ወርቂ ምሓዝ፣ ገለ ክፋል ኢንቨስትመንት ምሓዝ፣ ኣብ ኩሉ ኣብ ሓደ ነገር ኣተኩሮ ዘይምግባር። ስለዚ ፋሕ ከተብሎ ክትክእል ኣለ፣ ዳይቨርሲፋይ ክትገብር ክትክእል ኣለካ። ጂኦግራፊካሊ ኣክሮስ ኣሰት ክላስስ፣ ጂኦግራፊካሊ ማለት ዶላር ጥራይ ክንትሕዝ፣ ብርክታት ናይ ኣሜሪካ ጥራይ ክንትሕዝ፣ ናይ ኤውሮጳ፣ ናይ ኤስያ ከምኡ ክትሕዝ ክትክእል ኣለካ። ከምኡ እውን እቲ ባጤራታት ናትካ፣ ኦኬ፣ ናይ ዝተፈላለዩ ባጤራ ወረቐት ሒዝኩም ኮፍ ይብል ኣለኹን፣ ትርጉም የብሉን። እዚ እውን ብዓይኒ ኢንቨስትመንት እየ ዝዛረበኩም ዘለኹ፣ ፈሊጥኩም ክትገብርዎ ተኽኢልኩም። ኢን ጀነራል እዚ ንሪኦ ዘለና ብሓፈሻ እዚኦም ብሪክስ ዝበሃሉ ሃገራት ብርቱዕ ዩኒቲ ዘለዎም፣ ነቶም ካልኦት ክኣልዩ ዝደልዮም፣ እዞም ኣብ ላዕሊ ትሪእዎም ዘለኹም እቶም ብሪክስ ዝበሃሉ እዮም። እዚኦም ካብቶም G7 ዝበሃሉ ኤውሮጳን ኣሜሪካን ማለት እዩ። ኣብ መንጎኦም ዘሎ ፍልልይን ተፃብኦን ብዙሕ እዩ። ዋላ እኳ ዓብላልነት ስለ ዘለዎም ዝምድና እንተለዎም፣ ኣብ መንጎኦም ግን ብዙሕ ክርፍስ ትሪኦ ኣሎ። ከም መንፅሩ ዓዲ እንግሊዝ ካብ ኤውሮጳ ወፂኣ ንበይና ሓድሽ ኢኮኖሚ ክትምስርት ትፅዕር ኣላ፣ ወይ ነቲ ኢኮኖሚ ናታ ከተሐይል። ኣሜሪካ ኩሉ ግዜ ዶሚኔት ክትገብር እያ ትደሊ። ኤውሮጳውያን ናይ ኣሜሪካ ገይም ብዙሕ ኣይወሓጠሎም እዩ ዘሎ፣ ብፍላይ ኣብዚ ናይ ዩክሬን ክሳብ ክንደይ ዋጋ ይኸፍልሉ ኣለዉ። ስለዚ ኣብ ውሽጦም ብዙሕ ፀገማት ኣሎም። ኣብ ልዕሊኡ ድማ ኤውሮጳውያን ይኹን ኣሜሪካ ናይ ፖፑሌሽን ዲክላይን፣ ኤውሮጳ ብፍላይ ህዝባ እናደኸመ፣ እናጎደለ ስለ ዝኸይድ ዘሎ፣ ስለ ዘይወልዱ ዘለዉ፣ ስለ ዘይፋረዩ ዘለዉ ዓቢ ፀገም ኣለዎም። በንፃሩ እትዮም ብሪክስ ዝበሃሉ እቲ ህዝቢ ናቶም እናፈልፈለን እናበርትዐን እናበዝሐን ዝኸይድ እዩ። ፅምኣት ናይ ሓይልን ናይ ኢኮኖምን ስለ ዘለዎም ድማ ኣበርቲዖም ይፅዕሩ። ህዝቦም ድማ ኣገይን እቲ ናቹራል ተፈጥራዊ ባህልታቱን ልምድታቱን ኣይገደፍን። እዚ ኩሉ ዓቢ ፅልዋ ክህልዎ ስለ ዝኽእል ኣስተውዒልና ንክንፈልጦ እንታይ ይካየድ ኣሎ፣ እቲ ሚድያ ዝህበና ጥራይ ዘይኮነስ ውፅእ ኢልና ካብኡ እውን ካልእ ሓበሬታ ከነናዲ ካብ ዝብል እየ ዘቕርቦ ዘለኹ እዚ ሓበሬታ እዚ። So in general እንታይ ክብል ኢለ፣ ነዚ ሓበሬታ ተፈቲኹሞ ላይክ ግበርዎ፣ ናትኩም ርእይቶ ናትኩም ግብረ መልሲ ክፅበየ። ከም ወትሩ ደስ ተኢልኩም ከም ዝትደልዩ ተኮይንኩም ኣብ ኮሜንት ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክውድእ፣ ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም ኣብዚ ዌብሳይት ናትና ኣቲኹም ተተጠቂምኩምሉ ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።